سلام تعناي هبلي كورات خالتي مدبنا لومون كملمود بصحنا حصرتن على تاون زينات ناب اذني سمعتنا ناب صحلو غزي بصحو نحنا ون اب ساعتنا تاريخنا لنا كساب موداتا كتكتاتولني بخبري عدم فلما قندي قندار استاتو نشد سورحي صلاي زعدلو حجز اياد لينن بمبال اب صنع مرغزيان زركبا حبوني عدو اللوا نمنتاين كمزيلن انتي خغتي مون زبل نري خون ኣብ ክልል ትግራይ ዝርከብ ህዝቢ ሕርሻውን ፍታት ከያካይድ ብመደብ ምክልኻል ተጀሚሩ ተባሂሉ ፕሮግራም ምግቢ ዓለም ሓገዝ ምግቢ ዝፀዓና 500 መካይን ናብ ትግራይ ከም ዝለኣኸ ኣፍሊጡ ኣብ መንጎ እስራኤልን ፍልስጥምን ዝተወልዐ ሓዱሽ ግጭት ኣስታት 50 ሰባት ተቐቲሎም ኣብ ነቀምቲ ኣባላት ኣባ ቶርቤ እዮም ዝተባሃሉ 4 መንኣሰይ ብመንግስቲ ተቐቲሎም ዝብሉን ካልኦትን ኣለዉ ናባኹም ከብሎም ላይክ ሼር ከምኡውን ሳብስክራይብ ብምግባር ቤተሰብን ክትኾኑ እንዳዓደምኹ ናብ ዝርዝረ ክሰግር ዜና ብዝርዝር ኣብ ትግራይ ዝርከብ ህዝቢ ሕርሻዊ ንጥፍታቱ ከየካይድ ብመደብ ከም ዝተኸልኸለ ሓደ ላዕለዋይ በዓል ስልጣን ግዜያዊ ምሕዳር እቲ ክልል ተዛሪቡ ምኽትል ፈፃሚ ስራሕ እቲ ግዜያዊ ምሕዳር ኣይተ ኣበበ ገብሪሂወት ንቴሌቭዥን ትግራይ ኣብ ዝሃቦ ቃል ብስም ዘይጠቐሶም ሓለፍቲ ፀጥታ ሓረስቶት ማሕረሶም ከካይዱ ኣይተፈቐደሎም ብምባል ዘርኢ ናብቲ ክልል ከይኣቱ ከም ዝኸልኸሉ ኸሲሱ ብሰንኪ ትስጉምቲ ነቲ ድሮ በቲ ኩናት ዝተፈናቐሉ ተፀባዩ ረድኤት ክኾኑ ዝተገደዱ ህዝቢ ብጥሜት ክመውት ከም ዝኽእል ድማ ኣጠንቂቑ ዘርኢ ከይኣቱን ሕርሻ ደው ንምባል ዝግበር ፃዕርታት ህዝቢ ትግራይ ብጥሜት ክበርስ ኣለዎ ካብ ምባል ሓሊፉ ካልእ መልእኽቲ የብሉን ክብሉ ንመደረ ቴሌቭዥን ትግራይ ከም ተዛረቡ ኤኤፍፒ ሓቢሩ ካብ ሓደ ብፌደራላዊ መንግስቲ ዝተመዘዘ በዓል ስልጣን ከምዚ ዓይነት መግለፂ ምውፃእ ገበናት ኣንጻር ሰብኣውነት ይፍፀም ምህላውን ኣብ ትግራይ ዘለዉ ሲቪላውያን ብጅ ምምላ ግዳያት ይኾኑ ከም ዘለውን ዘርኢ እዩ ድማ ይብል እቲ ኩናት ዝተወልዐሉ ወቕቲ ቀውዒ ብምንባሩ ሓረስቶት ምህርቶም ክሓፍሱ ከምዘይኽኣሉ ክገልፅ ጸኒሑ እዩ ዝቕፅል ክረምቲ ቅድሚ ምእታዊ ክዘርኡ እንተዘይኽኢሎም ድማ ቅድሚ ሕጂ ተራእዩ ዘይፈልጥ ጥሜት ኣብቲ ክልል ካጋጥም ከም ዝኽእል ሰብ መዚ ሕርሻ ከጠንቅቑ መፅንሖም ይፍለጥ ናብ ቀጻልን መሕዘንን ዜና እንትንሰግር ንሽዱሽተ ወርሒ ጸላኢ ዝዕድሎ ሓገዝ ኣየድለንን ብምባል ኣብ ጽኑዕ መርገፂአን ዝርከበ ሓቦኛ ኣዶ መዘራረቢት ኮይነን ኣለዋ ኣብ ከተማ ምቕሮ መነተን ክጽራሓ ዘይተደለየ ወላዲት ጀጋኑ ጸላኢ ዝዕድሎ ሓገዝ ኣየድለንን ኢለን ክሳብ ሕዚ ኣብ መርገፂአን ከም ዘለዋ ተነጊሩ እዘን ወላዲት ብዓቕመን ኣብ ትሑት መናብሮ ዝምደባባላ እንተኾና በቲ ተፈጢሩ ዘሎ ጸገም ኣብ መዝገብ ሰፊረን ንሓገዝ ዋላ ተተጸውዓ ሓገዝ ኣያድልየንን ንባዕለይ ባዕለይ ኣለኹሉ ብምባል ይምልሳ እዚ ከመይ ዝብል ሕቶ ምልዓሉ ኣይተርፍን ነገሩ ግን ከምዚ እዩ እተን ወላዲት ኣብ ሓንቲ ጓዕጻጽ ገዛ ንበይነን እየን ዝነብራ እቲ መዋግዕተን መተሓድርተንን ኢለን ዝኣምንኦ ናይ 13 ዕድመ ተምሃሪ ወዲ ጓለን ካብ ጸላኢ ብዝተፈነወ ከቢድ ብረት ስለ ዝተቐተለ በዚ ቄም ዝቋጸረ ኣዶ ካብ ጸላኢ ዝመጽሐ ዝኾነ ይኹን ሓገዝ ኣየድልየንን ዳርጋ ናይ ወደይ ደም ዝሰተኹ እዩ ኢለን ንሽዱሽተ ወርሒ ኣብ መርገፂአን ዝርከባ ሓቦኛ ኣዶ እየን መሳሳሊ ዜና ፕሮግራም ምግቢ ዓለም ሓገዝ ምግቢ ዝፀዓና 500 መካይን ናብ ትግራይ ከም ዝለኣኸ ኣፍሊጡ ሓገዝ ምግቢ ዝፀዓና ኣስታት 500 መካይን ኣብታ ብሰንኪ ኩናት ንኸቢድ ሰብኣዊ ቕልላው ዝተቓልዐት ክልል ትግራይ ከም ዝበጽሓ ፕሮግራም ምግቢ ዓለም ኣፍሊጡ ካልኦት ተወሳኽቲ 500 መካይን እውን ነቶም በቲ ኩናት ንጸገም ዝተቓልዑ ልዕሊ 2 ሚልዮን ሰባት ዝኸውን ሓገዝ ንምብጻሕ ኣብ ጉዕዞ ከም ዘለዋ እቲ ትካል ገሊጹ እተን መካይን ካብታ ንልዕሊ 6,000 ካብ ክልል ትግራይ ዝተፈናቐሉ ሰባት ኣዕቂባ ዘላ ሱዳን እየን ናብቲ ክልል ኣትየን ዘለዋ ብሰንኪ ኣብ ትግራይ ዘሎ ናይ ጸጥታ ጸገማት ናብቲ ክልል ሓገዝ ንምብጻሕ ኣጸጋሚ ከም ዝገበሮ እዩ ዝገልጽ መንግስቲ ኢትዮጵያ ንስራሕተኛታት ረድኤት ዘይተገደበ ሓገዝ ክገብሩ ክፈቅድን መንገዲ ከማቻችውን ማሕበረሰብ ዓለም ጸቕጢ ክገብረሉ ጸኒሑ እዩ ብምኽንያት እቲ ቅድሚ 6 ኣዋርሕ ኣብ መንጎ መንግስቲ ፌደራልን ክልል ትግራይን ዝምራሕ ዝነበረ
መንግስትን ዝተወልዐ ኩናት ብዓሸዓት ዝቁፅሩ ሰባት ከም ዝተፈናቀሉን ልዕሊ 60,000 ናብ ጎረቤት ሃገር ሱዳን ከም ዝተሰደዱን ዓለምለኻዊ ትካላት ይገልጽ። ናብ ካልእ ዜና እንትንሰግር ብዓርቢ ኣብ ክልል ኦሮምያ ከተማ ነቀምቲ መንግስቲ ኣባላት ኣባቶርቤ ዝበሃል ንሰበ ስልጣን ዝቐትል ጉጅለ እዮም ንዝበሎም 4 መናእሰይ ቀቲሉ። ቤት ፅሕፈት ኮሚኒኬሽን ናይቲ ክልል ሓይልታት ፀጥታ ምስ ህዝቢ ተዋዲዶም ብዝገበርዎ ጥንኩር ስራሕቲ ዓብዪ ሓደጋ ንምውራድ ዝዳሎ ዝነበረ ሕጡቕ ሓይሊ ስጉምቲ ተወሲድዎ ኢሎ። መንግስቲ ናይቲ ክልል እቶም 4 መናእሰይ ኣብ ዝተኻረይዎ ገዛ ነቲ ዝፍፅምዎ መጥቃዕቲ እናተዳለዉ እንከለዉ ሓይልታት ፀጥታ ኣብ ቀይዲ ከእትውዎም እንትፍትኑ ተኽሲ ብምኽፋቶም እዮም ተቐቲሎም እዩ ዝብል። ኢድ ኣይንህብን ኢሎም እናተኮሱ እውን ነይሮም። ሽጉጥን ቧንቧን ሓዊሱ ዕጥቅታት ነይርዎም ክብል ኣዛዚ ፍሉይ ከተማ ነቀምቲ ኮማንደር ግርማ ኣብዲሳ ንቢቢሲ ተዛሪቡ። ናብ መወዳእታ ዜና እንትንሰግር ኣብ መንጎ እስራኤልን ፍልስጤማውያንን ብዝተወልዐ ሓድሽ ግጭት ኣስታት 50 ሰባት ተቐቲሎም። ሙሳ ፋቂ ኣብ ዘውፅኦ መግለፂ ሓይልታት እስራኤል ኣብ ልዕልቶም ኣብ ኢየሩሳሌም ኣብ ዝርከብ መስጊድ ኣልኣቕሳ ክፅልዩ ዝመፁ ኣመንቲ ዘካይድዎ ጎንፃዊ መጥቃዕቲ ዘለዎ ተቃውሞ ገሊፁ። ኣቦወንበር ኮሚሽነር ሕብረት ኣፍሪካ ነቲ ኣብ መሸመጥ ቃዛ ዝተኻየደ ልዕሊ 21 ፍልስጤማውያን ዝቐተለ ደብዳባትን ሓይልታት እስራኤልን ኣብ ልዕልቶም ኣብ መስጊድ ኣልኣቕሳ ከምልኹ ዝተኣከቡ ዝወሰድዎ ጎንፃዊ መጥቃዕቲ ኮኒኑ ይብል እቲ በቲ ሕብረት ዝወፀ መግለፂ። ኣብቲ ኣብ መንጎ ሓይልታት ፀጥታ እስራኤልን ፍልስጤማውያንን ተቃወምትን ብሶኒ ከም ብሓዱሽ ተወሊዑ ዘሎ ግጭት ብውሕዱ 43 ፍልስጤማውያን 6 እስራኤላውያን ተቐቲሎም ኣለዉ። ዝኸበርኩም ተኸታተልቲ ኮኸብ ሚድያ ተበፃሕነት ሚድያና ንክሰፍሕ ላይክ፣ ሼር፣ ኮሜንት ከምኡ እውን ሳብስክራይብ ምግባር ቤተሰብ ንክትኾኑ ንዓደምኹ። ንሎሚ ዝነበረኒ ሓፀርቲ ዜናታት እዚኦም ይመስሉ ነይሮም። ኣብ ቀፃሊ መደብና ክሳብ ንራኸብ ድሓን ፅንሑ። ውጪ እሺ ይበል እምቢ ይበል ካልኦት ጀነራላት ኢትዮጵያ መራሕቲ ኢትዮጵያ እሺ ይበሉ እምቢ ይበሉ፣ መራሕቲ ኤርትራ እሺ ይበሉ እምቢ ይበሉ፣ ንሕና ኩሉ ሻዕ ቅልፅና ኢና ንኣምን። ኣብዚ ሕዚ እዋን ኩሉ ብቅልፅምና ብስልጥነትና መንነትና ክነምርሶ ኢና። ♫